ሰላም ዝኸበርኩም ተኸታተልቲ መደባት ናድያና ኢንተርቴይንመንት ተስፋ ይገብር ኣብ ዘለኹሞ ሰላም ክትሉ ቻነልና ከም ትርእይዋ ገና ኣብ ምጅማር እያ ዘላ ብዘይ ናትኩም ምትብባዕ ሰብስክራይብ ሼር ኮመንት ላይክ ዕቤት ከተርኢ ስለ ዘይትኽእል ንዕቤታ ነዞም ዝጠቐስኩም ነገራት ክትልግሱላ ይላው ቀፂለ ናብቲ ኣብናሆም ሳይኮሎጂካል ኣድቫይስ ተዳልዩ ዘሎ መደብ ከብለኩም ሰላም ናይ ምክትታል ግዜ Now watch me. ሰላም ዝኸበርኩም ተኸታተልቲ እዚ መደብ ኣብ ናድያና ኢንተርቴይንመንት ዝፍኖ ኮይኑ ናሆም ሳይኮሎጂካል ኣድቫይስ ይበሃል እዚ መደብ ኣብ ስነ ኣእምሮዊ ወይ ከዓ ኣብ ስነ ልቦና ዝተመርኮሱ ዝተፈላለዩ መደባት ዝቐርበሉ መደብ እዩ ናይ ወትሩ ተኸታተልቲ ኣብዚ መደብ ዝቐርቡ መደባት ንኽትኮኑ ንናድያና ኢንተርቴይንመንት ሰብስክራይብ ክትገቡ ብኽብሪ ይዕድም ብምቕፃል ናብቲ ንሕጂ ተዳልዩ ዘሎ መደብ ከብለኩም ነዚ መደብ ዝቐርበልኩም ናሆሜ ሰናይ ናይ ምክትታል ግዜ ኣገደስቲ ስነ ኣእምሮዊ ወይ ከዓ ስነ ልቦናዊ ሓቅታት ኣብ ከባቢ 10 ክሳብ 29 ዘሎ ዕድመ ዝርከቡ ሰባት ደስ ዓሚታዊት ካብ ዚኦም ብቴሌፎኖም ይድግሱ እዚ ዓብየ ፌርማኻ ወይ ከዓ መለለይኻ ገዛ ርእስኻ ምኽባር እዩ ሓደ ሰብ እንተደኣ ብዙሕ ዝድግስ ኮይኑ ዘይሕጉስ ይኸውን ምስ ደቂ ኣንስትዮ ዝህሉ ምዝርራብ ንደቂ ተባዕትዮ ኣእምሮዊ ሓይሊ ይህብ በላሕቲ ሰባት ኣብ እዋን ዝምድና ወይ ከዓ ርክባት እምነት ከትርፉ ወይ ከዓ እምነት ክኾኑ ይፈትዉ ትፈትዎ ደርፊ ኣለካ ዶ እንተደኣ ኣለካ ምክንያት ናይዚ ንስኻ ምዛ ደርፊ ስምዒታዊ ምትሓዝ ኣለካ ማለት እዩ መብዛሕትኡ ግዜ ኣሉታዊ ክገብሩኻ ዝኽእሉ ጠንቅታት ውርሻዊ ባህርያት ኣለዉ ኣብ ፍቕሪ ንምውዳቕ 4 ደቂቕ ጥራይ የድልይ ብቐሊሉ ክዘናግዑ ዝኽእሉ ሰባት ኣዝዮም መሃዝቲ ወይ ከዓ ተባላሕቲ ከምኡውን ኣዝዩ ልዑል ኣይኪዩ የሎም 10 ሚእታዊት ካብ ህዝቢ ዓለም ፀጋማይ ኢድ ይጥቀሙ ቀይሕ ዝሕብሩ ክዳን ምግባር በቲ ኣንጻር ፆታ ተመናይን ተደላይን ክትከውን ይገብረካ መሃዝቲ ሰባት ብቐሊሉ ይስልችዎም ቾኮሌት ምብላዕ ፀቕጢ የጉድል ኣዝዩ ፅቡቕ ምኽሪ ዝህቡኻ ሰባት ሓንሳብ ኣብ ፀገም ዝነበሩ ወይ ዘለዉ እዮም ሓደ ሰብ ኣነ ክፀልአካ ኣብ ዝብለካ ግዜ እዚ ማለት ብዘይ ጥርጥር እስኻ በዲልካኒ ኢኻ ገውሪእኻኒ ኢኻ ይብለካ ኣሎ ማለት እዩ ሓደ ሰብ ኣብ ዝበኺየሉ ግዜ እታ ቀዳመይቲ ንጣብ ናይ ነውዓቱ ካብ የማናይ ዓይኑ ስትነጥብ እዚ ካብ ሓጎስ ዝመፀ ብኽያት እዩ ካብ ፀጋመይቲ ዓይኒ ምስ እትነጥብ ግን ካብ ቃንዛ ወይ ከዓ ጓሂ ዝመፀ ብኽያት እዩ ኣብ ሕልምኻ ጋሻ ዝኾነ ሰብ ብርግፅ እዚ ኣብቲ ናይ ብሓቂ ህይወት ዝረኣኻዮ ሰብ እዩ እንተደኣ ክሳብ ሕጂ ብዛዕባኡ ትዛረብ ኣለኻ ክሳብ ሕጂ ትግደሰሉ ኣለኻ ማለት እዩ እንተደኣ ክሳብ ሕጂ ተጎዲእኻ ኣለኻ ክሳብ ሕጂ ትግደስ ኣለኻ ማለት እዩ እንተደኣ ልብኻ ኣበይ ከም ዘላ ክትፈልጥ ደሊኻ ሓንጎልካ ኣብ ዝወስውሰሉ ወይ ዝኽብልለሉ ግዜ ናበይ ከም ዘብል ተመልከት እቲ ምሸት የዕንትኻ ቅድሚ ምዕማትካ ናይ መወዳእታ ኣብ ሓሳብካ ዝመፀካ ሰብ ምክንያት ናይ ሓጎስካ ወይ ሓዘንካ ካብ ክልቲኡ ሓደ እዩ ንሱ እዩ ሓደ ሰብ ኣብ ዝሞተሉ ግዜ ስራሓት ሓንጎል ግን ን7 ደቂቕ ይቕትል እዚ ሓንጎል ነቲ ዝኽርታት ናይ ሰብ ናብ ናይ ሕልሚ ተርታ ይሰርዖ ማለት እዩ ኣብታ ትፈትዋ ደርፊ ዘሎ ግጥምታት ንኹሉ እቲ ንኻልኦት ክትገልፀሎም ዝኸብደካ ስምዒታት ዝገልፅ እዩ እቲ ዝበለፀ ንሰባት ኣድንቖትካ እትገልፀሉ መንገዲ ንህይወትካ ካብኡ ወፃኢ ምሕሳብ እዩ ምሸት ክድቅስ ዘይምኽኣልካ ምክንያት ንስኻ ኣብ ናይ ሓደ ሰብ ሕልሚ ነቂሕኻ ወይ ከዓ ተበራቢርካ ኣለኻ ማለት እዩ ስቃይ ወይ ቃንዛ የበርትዓካ ፍርሒ ተባዕ ወይ ቁራፅ ይገብረካ
ምስባር ናይ ልቢ ለባም ወይ ከዓ በሊሕ ይገብረካ ንሓደ ሰብ ናይ ብሓቂ እንተዳ ቀሪብካዮ ንፅሕፈቱ ኣብ ተንብበሉ ግዜ ድምፁ ኣብ ርእስኻ ክትሰምዕ ትኽእል ሓንጎልና ንሓደገኛ ነገራት ምልላይ ዓቕሚ ኣለዎ መዓንጣኻ ወይ ሓሞትካ ንገለ ነገር እዚ ጌጋዩ ንዝብለካ ነዚ ስምዒት ሸለል ኣይትበል እቶም ንስምዒታቶም ዝሓብኡ ሰባት እቶም ቀጻሊ ኣዝዮም ዝግደሱ ሰባት እዮም ዝኸበርኩም ተኸታተልቲ እዚ መደብ ነዚ መደብ ጽቡቕ ተኸታቲልኩም ናትኩም ተስፋ ይገብር ዝኾነ ኣብዚ መደብ ዝህልወኩም ርእይቶ ወይ ክቐርብ ኣለዎ እትብልዎ ነገራት ምስ ዝህሉ ኣብ ናይ ኮሜንት ቦታ ይግደፉለይ ንምክትታልኩም ካብ ልቢ የመስግን ኣብዚ ነጥብ ሰላም ይረኸበና ኣብ ዘለናዮ ሰላም ንኩለና